ካብ ዕለታት ሓደ መዓልቲ ናይቲ ቤት ትምህርቲ ንፉዕ ዝበሃል መንከምን ናቱ ቀረባ መሓዝኡ ናትናኤል ካልኦት ክልተ መሓዙቱን ኣብ ውሽጢ ቤት ትምህርቲ ንዕረፍቲ ኣብ ዘለዎም ሰዓት ኣብ ሓደ ጽላል ኮፍ ኢሎም እንዳዋግዑ ይሰሓሓቑ ነበሩ። መንከም ዋላ እኳ ብጣዕሚ ንፉዕ ተምሃራይ ተኾነ፣ ከምቶም ካልኦት ንፉዓት ተምሃሮ ኣብዝሓ ብምጽናዕ ግዜኡ ኣየሕልፍን። ብተፈጥሮኡ ተውሃቦ ናይ ምሽምዳድ ባህሪ ኣለዎ። ኣብታ ጽላል ኮፍ ኢሎም እንዳሃለዉ ሃንደበት ናይታ ትምህርቲ ቤት ዓባይ በሪ ተኸፈተ እሞ ደስ ዝብል መኪና ናብቲ መረባ ናይቲ ቤት ትምህርቲ ኣተወ። ኩሎም ተምሃሮ ፈዚዞም ምርኣይ ጀመሩ። ዋላ መንከም ከምኡ። ይኹን ደኣ እምበር እቶም ተምሃሮ ዝርእይዎ ዝነበሩ ነቲ መኪና፣ መንከም ድማ ኣብቲ መኪና ውሽጢ ንዝነበረት ጽብቕቲ ቆልዓ ነበረ። ብድሕርዚ ናይቲ ቤት ትምህርቲ ዳይሬክተር መጺኦም ብኽብሪ ነታ ቆልዓን ኣቦኣን ተቐቢሎም ናብ ኦፊስ ኣምርሑ። መንከም ናይታ ቆልዓ መልክዕ እንዳድነቐ ምስ መሓዙቱ ናብ ክፍሊ ኣተወ። ብጽባሒቱ ትማሊ ተመዝገበት ጽብቕቲ ቆልዓ 10ይ ክፍሊ ኣትያ ከፍ ኢላ ተላ መንከም ኣተወ። ኣብቲ ሰዓት ልቡ ኣብ ክልተ ምቕል እዩ ዝበለ። ኣብ ወንበር መንከም እታ ቆልዓ ኮፍ ኢላ ስለ ዝነበረት ደንጊጹ። ዓይኒ ንዓይኒ ተረኣኣዩ። ብጣዕሚ ደንጊጹ ስለ ዝነበረ ደፋትሩ ጥራሕ ንሳ ከፍ ኣብ ዝበለቶ ወንበር ኣቐሚጡ እንዳተጻደፈ ኸደ። ንሳ ኩነታቱ ተረዲእዋ እዩ፣ ግና ምንም ኣይመሰላን ነይሩ። ብድሕርዚ ቀዳማይ ፔሪድ ዘምህር መምህር ኣተወ። ናይ ባዮሎጂ መምህር ነበረ። መንከም ናይ ባዮሎጂ ጉዳይ ኮይኑዎ እምበር ናብ ክፍሊ ተዘይኣቱ ደስ መበሎ ነይሩ። ግና ምእታው ኣይቀረየን፣ ናብ ክፍሊ ኣተወ። ኣብ ጎኒ እታ ቆልዓ ከፍ በለ። መሓዝኡ ናትናኤል እውን ደንጉዩ መጺኡ ኣብ ጎኒ መንከም ከፍ በለ። መንከም ኣብ ማእኸል እታ ቆልዓን ናትናኤልን ከፍ በለ። ሰለስቲኦም ስቕ ኢሎም ተለዉ ብምቁር ድምጻ "ሰላም ዶ ራህዋ ይበሃል?" በለት። መንከም እውን ብዝደንገጸ ዝመስል ድምጺ "መንከም ይበሃል" በለ። ቀጺሉ ናትናኤል መንነቱ ኣፋለጠ። ቁሩብ ድንጉይ ኢላ ስለ ተመዝገበት ክልተ ገጽ ዝኾን ሓሊፍዋ ነይሩ። በዚ ምኽንያት "ደፋትርካ ሃበኒ፣ ገጽ ክዘልል" ኢላ ተቐበለቶ። ልክዕ ናይቲ ደፍተር ገጻት እናቖጸረት ተላ መንከም ስርቕ እናበለ ክሪኣ ጀመረ። ናይ ራህዋ መልክዕ ብጣዕሚ ጽቡቕ እዩ። መንከም ብደንቢ ሪእዋ ተይጸገበ "የቐንየለይ" ኢላ ደፍተሩ መለሰትሉ። ራህዋ ተጻዋቲት ትመስል፣ ልክዕ ከም መንከም። ኣብቲ መዓልቲ ግና ክልቲኦም ስቕተኛታት ነበሩ። መንከም ኣብቲ ክፍለ ግዘ ብደንቢ ከይተኸታተለ ተወድአ። ልክዕ ዕረፍቲ ምስ በጽሐ መንከምን ናትናኤልን ብሓደ ተታሒዞም ወጹ። ራህዋ ንበይና ኣብ ክፍሊ ተረፈት። መንከምን መሓዙቱን ከም ቀደሞም ከፍ ኢሎም እንዳተጻወቱ ተለዉ ሃንደበት መንከም ራህዋ ኣብ በሪ ጠጠው ኢላ ረኣያ። ከይዱ "ንዒ ምሳና ተጻወቲ" ተዝብላ ደስ መበሎ ነይሩ፣ ግና ኣይገበሮን። ናይ ዕረፍቲ ሰዓት ተወዲኡ ናብ ክፍሊ ኣተዉ። ካብኡ ራህዋ ዘረባ ንመጀመር ኢላ "እንታይ ኣለዎ ምሳና ተጻወቲ ተበልኩምኒ?" በለቶም። መንከም እውን ክምስ ኢሉ "ሓሲበዮ ነይረ" በላ። ኣብቲ ሰዓት መንከም እዚ ጥራሕ ዘይኮነ ሓሲቡ፣ ናብ ገዛ ክፍንዋ እውን ሓሲቡ ነይሩ። ግና ኣብ በሪ መኪና ይጽበያ እዩ። ፋዱስ ኮይኑ ምስ ተደወለ ራህዋ "ጽባሕ ግና ዕረፍቲ በይንኹም ከይትኸዱ" በለቶም። መንከም እውን "እሺ ጸገም የለን" ኢልዋ ተፈላለዩ። ድሕሪ እዚ መዓልቲ መንከምን ራህዋን ኩሉ ሻብ ኣብ ዕረፍቲ ብሓደ እዮም ዝወጹ። ቀስ ብቐስ ብደንቢ እናተቐራረቡ ኣብ ክፍሊ እናተቐላለዱ ናይቲ ተምሃራይ ትኹረት ሰሓቡ። ክልቲኦም ክራኸቡ ተለዉ ንማንም ኣይፈርሑን። ዝመሰሎም እናተዛረቡን እናተጻወቱን ሕጉሳት ኮኑ። በዚ ተገረመ ናትናኤል ምስ መንከም ናብ ገዛ እናኸዱ ተለዉ ሓደ ሕቶ ሓተቶ። ፈቲኻያ ዲኻ በሎ። ዘይሓሰቦ ሕቶ ስለ ዝነበረ ክምስ ኢሉ፣ "ኣረ ብፍጹም፣ ንምንታይ ከምኡ ኢልካኒ?" በሎ። ናትናኤል እውን ስቕ ኢለ እየ በሎ። ኣብ መንከም ልቢ ናይ ናትናኤል ሕቶ ክመላለስ ጀመረ። እርግጸኛ ኮይኑ ንምምላስ ብጣዕሚ ተሸገረ። ብርግጽ ክልቲኦም ብጣዕሚ ከም ተመቻቸው ኩነታቶም የፍልጥ እዩ። ግና እቲ ሕቶ ፍቕሪ ዶ ነይሩ ትዝብል እዩ። እዚ ሕቶ እናጻረየ መንከም ናብ ገዝኡ ኸደ። ዋላ ኣብ ገዛ ኸፍ ኢሉ ምሸት ክሓስብ ጀመረ። ስለ ራህዋ፣ ስለ ጽሬታ፣ ስለ ኩሉ ነገራ፣ ስለ ናይ ራህዋ ጥራሕ ኮይኑ ሓሳቡ። ግና ድማ መንከም ዋላ ፍቕሪ ተሓዞ ደፊሩ ክዛረብ ዓቕሚ የብሉን። ከም ቀደሙ ብምሕዝነት ክቕጽል ወሰነ። ተፈላልዮም ክሳብ ዝራኸቡ ብጣዕሚ ይነፋፈቑ። ምኽንያቱ ዝራኸብሉ ቦታ ኣብ ቤት ትምህርቲ ጥራሕ ነበረ። ዋላ እኳ መንከም ፍቕሩ ሓቢኡ ብምሕዝነት ክቕጽል ተሓሰበ፣ ኩሉ ኩነታቱ ከፍልጠሉ ጀመረ። ብተመሳሳሊ ናይ ራህዋ ኩነታት ልዕሊ መንከም ፍቕሪ ሒዝዋ ነይሩ። መንከም ኩሉ ነገሩ ዝማርኽ እዩ ነይሩ። ጉብዝንኡ፣ መልክዑ፣ ጸባዩ፣ ብጠቕላላ ኩሉ ነገሩ ፍቕሪ ዘትሕዝ እዩ። ፈትያቶ እያ። እቲ ጸገም ግና ክልቲኦም ተፋትዮም ተለዉ ስምዒቶም ዘይምግላጾም ነበረ። ራህዋ ብጣዕሚ ጽብቕቲ ጥራሕ ዘይኮነትስ ንፍዕትን ተረዳዳኢትን ነበረት። በዚ ምኽንያት እውን ምስ መንከም ጥራሕ ዘይኮነትስ ምስ ሙሉእ ክፍሊ ትረዳዳእ እያ። ዋላ መንከም ከምኡ። ሓደ ሓደ ግዘማ እቲ ክፍሊ ናቶም ጥራሕ ይመስል ነበረ። ዋላ እኳ ክልቲኦም ፍቕሮም ሓቢኦም ክጸንሑ ተደልዩ፣ ናይቲ ክፍሊ ተምሃሮ ስምዒቶም ብደንቢ ይፈልጡ ነበሩ። ናትናኤል ብዙሕ ግዘ ንመንከም ፍቕሩ ንኽገልጸላ ተመኸሮ፣ መንከም ግና ኣይኾንን በለ። ናትናኤል ብቐሊሉ ክገድፎ ኣይከኣለን። ብጣዕሚ ጨቕጨቖ። ንኽነግራ ቃል ኣእተዎ። ሕዚ እቲ ሽግር ብኸመይ ከም ዝነግራ ነበረ። ብጣዕሚ ድሕሪ ምሕሳብ ክልቲኦም ሓደ ዓይነት ሓሳብ መጸሎም። ብመልክዕ ደብዳበ ፍቕሩ ምግላጽ። በዚ መንከም ተስማዕምዐ። ግና ብጣዕሚ ፈርሐ። ካብ ራህዋ እንታይ ዓይነት መልሲ ይመጽእ ይኾን እናበለ ክሓስብ ጀመረ። ብሸውዓተ መስመር ደብዳበ ክንዲ ኩንታል ዝኸበዶ ፍቕሩ ጸሓፈ። ልክዕ ናብ ገዛ መኸየዲ ሰዓት በጺሑ ምስ ተደወለ፣ መንከም ካብቲ ተለመደ ንላዕሊ እናፈርሐ፣ "ራህዋይ፣ እዛ ደብዳበ ገዛ ምስ ኣተኺ ንበይንኺ ኾይንኪ ኣንብብያ" ኢሉ ሃባ። እሺ ኢላ ተቐቢላቶ ናብ ገዛ ኸይዳ ኣንበበቶ። ብጽቡቓት ጽሑፋቱ ከምዚ ኢሉ ተጸሓፈ እዩ። ራህዋይ፣ ካብ ምንታይ ከም ዝጅምር ኣይፈልጥን፣ ግን በቃ ብጣዕሚ እየ ዘፍቅረኪ። ክሳብ ለማዓንቲ እውን ብቓለይ ዘይኮነ ብተግባር ክገልጸልኪ ይደሊ ነይረ። ግና ካብዚ ንላዕሊ ክዕገስ ኣይክእልን። ካባኺ ዝመጽእ መልሲ ምንም ይኹን ምንም፣ ኣነ ግና የፍቅረኪ እየ ይብል ነበረ። ሃንደበት ራህዋ ተወረቐት ተሓቂፋ ምብካይ ጀመረት። ንኣኣ ተሰምዓ ስምዒት ንመንከም እውን ስለ ተሰምዖ ብጣዕሚ ደንገጸት። ብጽባሒቱ ራህዋ ናብ ትምህርቲ ደንጉያ ኸደት። ንመንከም ምስ ረኸበቶ ብጣዕሚ በኸየት። ከምዚ ክትብል እውን ነገረቶ። ኩሉ ሻብ ናብ ቤት ትምህርቲ ዘምጻ በዓል ገዝኣ ምዃኑ ብወለዳ ተገዲዳ ከም ተመርዐወቶ ንመንከም ነገረቶ። መንከም ደንገጸ። ብድሕሪ እታ መዓልቲ ናብ ቤት ትምህርቲ መንከም ከይዱ ኣይፈልጥን። ራህዋ እውን በቲ ኩነታት ትምህርታ ሸለል በለት። ሰላም ሰላም ተኸታተልቲ ማኪ ሚድያ፣ ኣብዚ ቻነል ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መፅሐፊ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻነል ሓደሽቲ እንድሕር ደኣ ኮይንኩም ሳብስክራይብ ገብርዎ። ስለ ተኸታተልኩምኒ የቐንየለይ።